ኣብ ህግደፍ ግን ከምኡ ዝበሃል ነገር የለን። ሕጂ ዕድል ኣይገበርናን። እቶም ደገፍቲ እውን ከምቶም ናይ ካልእ ዓይነት ሕብረተሰብ ኣይኮኑን። ዕድል ኣይገበርናን፣ ለባማት ኣይኮኑን። ካብ ኤምባሲ ጀሚርካ ክሳብ ታሕቲ ፊደል ዘይቆፀረ ሓንቲ እያ ቋንቋ። ዓዲ ሕማቕ ኣላ እንተልካዮም ወያነ እዮም ዝብሉኻ። ኤምባሲ ደውለሉ ወያነ ዝለኣኸካ ዝብለካ። ሓደ ፊደል ዘይቆፀረ ደጋፋይ ደውለሉ ወያነ ዝልኢኹካ ብለካ። ሕጂ ልብም ዝበሉ ደገፍቲ እንተዝህልዉ ጥቕሚ ፈሊጦም ጉድኣት ፈሊጦም ዝድግፉ ካብ ስኽራን ዝተገላገሉ ደገፍቲ እንተዝህልዉ እውን ሓደ ብልጫ እዩ ነይሩ ንዓና። ብመሰረቱ ግን ተዓሚቶም ዝድግፉ ሕብረተሰብ እዮም ዘለዉ። ሕጂ እቲ ጸላኢኻ ዓሻ ምዃን፣ ጸላኢኻ ሰኽራም ምዃን፣ ጸላኢኻ ብሬንዎሽ ምዃን እውን እቲ ሓደ ሓንኲልና ዘሎ ነገር እዩ ማለት እዩ። ጸላኢኻ ለባም ግበረልካ ብሉ ኣቦታትና፣ መባእስትኻ ለባም ግበረልካ ብሉ ኣቦታትና። ሕጂ ጸላኢና እውን ኣብ ህልም ዝበለ ዕሽነት፣ ኣብ ህልም ዝበለ ስኽራን፣ ኣብ ህልም ዝበለ ብሬንዎሽ ዝርከብ ጸላኢ እዩ፣ ደጋፊ እዩ ዘለና። ኣነ ሓንቲ ሰበይቲ ኣብዚ ሆላንድ ሓይተያ እዚ ናበይ ክትኸዲ ዘለኺ እንቲ ማማ? ናብዚ ፌስታ ናይ ህግደፍ ዲ ክትኸዲ ዘለኺ? ነውሪ እንተበልክዋ፣ ኣነ ናትኩም ኣይፈልጥን እየ እዞም ደቀይ። 5 ዓመት ምሻጥ ዝኣበየትኒ ገዛ ኣላ። ብኣካል መፅኦም ኣለዉ ኢሎሞም እቶም ሓለፍቲ ንዖም ክረክብ እየ ዝኸይድ ዘለኹ ኢላ። ኣብ 5 ዓመት ዕድል ረኺበ ኣለኹ ዝወደይ ኣሕልፈኒ ኢላ። ሕጂ ረእይዎ፣ ፖለቲካዊ ፍልልይ የብልካን ምስዚኦም። ዋላ ሓንቲ ናይ ፖለቲካ ፍልልይ የብልካን። ንሶም ገዛ እዮም፣ መንደቕ እዮም። ንስኻ ኸዓ ዴሞክራሲ ኢኻ። ንስኻ ኸዓ ፍትሒ ኢኻ። ነዛ ሎሚ ዝረኸብኳ መዓልቲ ዲኻ ከተሕልፈለይ ኢልካ። ምክንያቱ ሓሙሽተ ግዜ ኤርትራ ኣትየ እዛ ገዛ እዚኣ ምሻጥ ኣብያኒ። ገሊኦም 5 6 ዓመት ቴንዳ ዝኸደንዋ ሞተር እቲኻ ደይ ትኸይድ መኪና ኣላቶም ኣብቲ ዓዲ። ንዓ ክሸጥዋ ኣመላለሱ ኣይትሽየጥን። እቲ ክራይ ኣባይቲ ወርሒ ይገይሽ ናቶም ዕረፍቲ ክሳብ ትውዳእ፣ ናይዞም ዲያስፖራ ዋርሳይ ዕረፍቶም ክሳብ ትውዳእ ይገይሽ። ንዓመታ ከዓ ምለሱ። ንዓመታ ምስ ተመለሱ ከዓ ኣይትሽየጥን። ሕጂ ዋላ ፍልልይ እንታይ ኢልካ ትሓቶ፣ በቃ ንሕና ጉዳይ መንደቕ እዩ፣ በቃ እንታይ ንግበር? ምክንያቱ ሸይጥናዮ ሩፍ ክንብል ናባኹም ዲና ክንመፅእ፣ ንዑ ዲና ገዲፍናዮ ገዛና ኮፍ ክንብል ንሓስብ ኢና ከም ሰብ። ግን እንታይ ሞ ክንግበር? ብጥሪት ገዋኖ ቀይርዎ። ሕጂ እሶም በቃ ከምዚ ዕብየት ኣይረኣዮምን፣ ምዕባለ ኣይረኣዮምን፣ ሰላም ኣይረኣዮምን። ኩሉ ግዜ በቃ ፍንጥሕጥሕ እዩ ዝረኣዮም። ከምዚ ናይ ህበይ መንጉዳ መኪና መኣስ ትግምጠል እዩ ጸሎት ዝገብር። ምስ ተገምጠለት ባናንኡ ክበልዕ፣ ሰብ ይሙቱ ኣይሙቱ ኣየገድሾን። ኣብታ በራኽ ኮይኑ መኪና መኣስ ትግምጠል ጥራሕ እዩ ጸሎት ዝገብር ህበይ። ድሕሪኡ ጸሎቱ እንተሰሚሩሉ ባናንኡ ክበልዕ፣ ካልእ ዕላማ የብሉ። እዞም ደገፍቲ እዚኦም ከዓ ንስኻ ተበተን ኣብ ባሕሪ ጥፋእ ህለቕ ኣይግድሾምን። እታ ገዝኦም ከመይ ኣላ ጥራሕ እዩ ዝረኣዮም። ደሓን ደሓን ሰሓቑ ዳ። ሕጂ እኮ ናይ ሰሓቕ ዋላ ፔይፓል ክንጅምር ኢና እምበር ምሳኹም ኣየዋፅን። ስለዚ ኖ ጸርፊ ይኮነን ሕጂ እዚ ህበይ መንጉዳ ዝበልክዎ ንምስላ ንምምፃእ እዩ። ዋላ እዚ ዓንተቦይ ኣድግን ዒሉን ዝመሰልክዎ ብምስላ ክርድኣና ስለ ዘለዎ እዩ። ንምስላ እየ እምበር ፐርሰናል ኣታክ ኣይኮነን፣ ጸርፊ ይኮነን ማለት እዩ። ነቲ ኦዲየንስ ግን ከመይ ገይሩ ጽቡቕ ገይሩ ይርድኦ፣ ብቕልል ዝበለ ሲምፕል ወይ ከመይ ገይሩ ይርድኦ ንማለት እዩ እምበር እዚ ፐርሰናል ኣታክ ኣይኮነን። ስለዚ ኮምፕሮማይዝ ዝገብሩ ጸላእቲ የብልናን። ኣብ ገበን ኣብ ጉድለት ኢሳያስ ኣትዮም ክዛረቡ ትብዓት ዘለዎም ደገፍቲ የብልናን። ጉድለታት ኣብ ኣኼባ ብትብዓት ክዛረቡ ዝኽእሉ ደገፍቲ የብልናን። ናይ ካልእ ሕብረተሰባት ደገፍቲ ተቃወምቲ ዝለኣኽዎም እዮም ዝሓቱ። እንታይ ጸገምኩም ብሎም ኣሕዋቶም እዮም። ኣሕዋቶም እዮም። ውፉይ ስለምንታይ ኢኻ ኣብዚ ክትዛረብ ተምስል ዘለኻ? ስለምንታይ ኢኻ ትሓርቕ? ስለምንታይ ኢኻ እዚ ስርዓት ትጸልኦ? ኣነ ምስኡ ርክብ ስለ ዘለኒ እንታይ ጸገምካ ብልዎም እዮም። እንታይ ጸገምካ? ኦኬ በቃ ዝንዝን ኢልካ እስኪ ሕተቶ ኣኼባ ምስ ኣተኻ እብልዎም። ኣብቲ ኣኼባ ምስ ኣተው ከዓ ሓትሎም። ናህና ደገፍቲ ከምኡ ይኮኑን። በቃ ኣበይ ኣለዉ በየን ኣለዉ ብዘየገድስ ሓደ ዋላ ትብዓት ገይሩ እንታይ እዩ እዚ ህዝቢ ካብ ኤርትራስ ብዙሕ ይወፅእ ኣሎ ኢሉ ሓደ ሲ ኣብ ጣልያን ርኢኹማ ትኾኑ እታ ቪድዮ። ሱቕበል ሱቕበል ተጋሩ ኣትዮምና ወያነ ኣትዮምና ሓዎም እኮ እዩ። ነታ ሰበይቲ ነበረት ወዲ ሓፍታ ኢሎምኻ። ወዲ ሓፍታ እኮ እዩ። ወዲ ሓፍታ እዩ፣ ምሳኣ እዩ ዝቕመጥ፣ ናብቲ ኣኼባ ብሓንሳብ እዮም ከይዶም። ኣብ ጣልያን ማለት እዩ። ብሓንሳብ ከይዶም፣ ድሓር በቃ መንእሰይ እዩ። ንሕና ንዛረቦ፣ ንሕና ኩሉ ግዜ ንንድሮ ተራእይዎ። ተራእይዎ፣ ሃንደበት ተሲኡ። በቃ እንታይ እዩ እዚ ሬሳታት? እዚ ህዝቢ ኸ ስለምንታይ እዩ ብዙሕ ዝወፅእ? ኢሉ ምስ ሓተተ፣ በቃ ክበልዕዎ ደልዮም እቶም ህዝቢ በቃ። እቲ ኣኸበኛ፣ ዋ፣ እንታይ ወያነ መፂኦምና፣ እንታይ ተጋሩ መፂኦምና፣ ኮፈል፣ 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 ኮፈል ኢሎም። ስለዚ በቃ ዕድል ኣይገበርና፣ በቃ ደገፍትና ለባማት ኣይኮኑን። ደገፍትና ለባማት ኣይኮኑን። ደገፍቲ ናይቲ ስርዓት ኣብ ጉድለታት ኣትዮም ኣብ ጉድኣት ህዝብን ኣብ ጉድኣት ሃገርን ክዛረቡ ዝኽእሉ ይኮኑ። ካብኦም ንረኽቦ ዋላ ሓንቲ ጭብጢ የለን። ኣጣቂዕካ ምውፃእ፣ ኣጣቂዕካ ትኣቱ፣ ኣጣቂዕካ ትወፅእ። ዋላ ሓንቲ ምንጪ ዝበሃል ነገር የብሎም።